መጽናዕትታት ከም ዘረጋግጽዎ፣ ደቂ ኣንስትዮ መሰረት ናይዚ ሕጂ ተበጺሑ ዘሎ ስልጣነን ምዕባለን እየን። ስለ ዝኾነ ድማ፣ ደቂ ኣንስትዮ ኣብ ዝሓለፈ ነዊሕ ዘመናት ኣብ ዝተፈላለዩ ዓውድታት ስነ ፍልጠት ዘይከሓድ ኣበርክቶ ክገብራ ጸኒሐንን ኣለዋን። ይኹን ደኣ እምበር፣ ኣብ ገለገለ ዓውድታት ብሰንኪ ድሑርን ማሪታውን ኣተሓሳስባ ሕብረተሰባት ተሳታፍነተን ከምቲ ዝድለ ክግስግስ ኣይጸንሐን። ኣብ ስነ ፍልጠት መጓዓዝያ ባሕሪ ከም ኣብነት እንተጠቒስና፣ ደቂ ኣንስትዮ ዘለውኦ ጉዕዞ ባሕሪ ዕንቅፋት ይበዝሖ እዩ ካብ ዝብል ድሑር እምነት፣ ደቂ ኣንስትዮ ባሕረኛታትን መርከበኛታትን ኮይነን ከይሰርሓ ገይሩ እዩ። ድምፁኒ ብሉለይ ዑምቂ ባሕሪ ሓሳረይ ሪኤን። እንተኾነ ግን፣ ምስ ምጅማር ኢንዱስትሪያዊ ሰውራ፣ እቲ ዝነበረ ድሕረት ተኣልዩ። ብኣጻብዕ ዝቑጸራ ደቂ ኣንስትዮ ኣብ ባሕራዊ ሞያ ኣብ ቀለልቲ ስርሓት ክዋስኣ ተፈቕደለን። ድሕሪ ዘገምታዊ ናይ ኣተሓሳስባ ለውጢ ከኣ፣ ተሳታፍነተን ኣብዚ ሞያ ብግብሪ ከመስክራ ግዜ ኣይወሰደለንን። ከም ውጽኢቱ ድማ፣ ኣብዚ እዋን 18 ሚእታዊት ባሕረኛታት ዓለምና ደቂ ኣንስትዮ ኮይነን ኣለዋ። ውሑዳት ካብኣተን ድማ ከም ኣዘዝትን ኣመሓደርትን ዓበይትን ፍሉጣትን መራኽብ ዓለምና ኮይነን ንረኽበን። ካፕቴን ኬት ማክ ሓንቲ ካብተን ኣብዚ እዋን ኣብ መጓዓዝያ ባሕሪ ኣድናቖት ረኺባ ዘላ ኣሜሪካዊት ባሕረኛ እያ። ካፕቴን ኬት ኣዛዚት እታ ዘ ሰለብሪቲ ተባሂላ እትጽዋዕ ህብብቲ መርከብ እያ። 22 ሚእታዊት ኣባላት እታ መርከብ ደቂ ኣንስትዮ እየን። ምዕራብ ኣፍሪቃዊት ኒኮሊን ቲፏ፣ ጋናዊት ጊፍቲ ኣዱ፣ እንግሊዛዊት ራሸል ኣርኖልድን ድማ ገለ ካብተን ኣዘዝትን ዳይሬክተራትን ኢንጂነራትን መራኽብ ኮይነን ብኣብነት ክጥቀሳ ዝኽእላ ውሑዳት ግን ከኣ ህቡባት ባሕረኛታት እየን። ምስዚ ኣተኣሳሲርና እምበኣር፣ ንሎሚ ምስ ሓሙሽተ ኤርትራውያን ደቂ ኣንስትዮ ኣብ ዓውዲ ባሕርን መጓዓዝያ ባሕርን ዘላሊ መደብ ቀሪብናልኩም ኣለና። ናብታ መደብ ከነብለኩም። ኣብ ፍቕራዊ ዓለመይ መን እዩ ረብዮ ኣብ ቅድሚ ምስዘን ሃበርን መንእሰያት ኣብ ውሽጢ ባሕሪ ኣብ መርከብ ኢና ኣዕሊልና። ዝሓለፈ ወርሒ ለካቲት ነይሩ። ብምውህሃድ ሓይሊ ኣየርን ሓይሊ ባሕርን ኤርትራ ዝተወደበ፣ ኤርትራውያን መንእሰያት ምስ ባሕሮምን ደሴታቶምን ናይ ምልላይ መደብ ገይሮም ነይሮም። ኣባላት ማእገር ኤሪ ቲቪ ድማ ናይቲ ዝነበረ ዕዉት ኣጋጣሚ ተኻፈልቲ ነበርና። ጉዕዞና ምስ ከባቢ 800 ዝኾኑ ኣባላት ሓይሊ ኣየርን ሓይሊ ባሕርን እዩ ዝነበረ። ስለዚ፣ ቀዳም 1 ለካቲት ኩላትና ተጓዓዝቲ ኣብ ወደብ ባጽዕ ኣንጊህና ተኣኻኸብና። ጸሓይ ኣብ ምብራቓ ድማ ኣንፈትና ናብ ወደብ ሓራት ብምቕናዕ ጉዕዞና ቀጸልና። ጉዕዞና ኣዝዩ ሰሓቕን ምዝንጋዕን ዝመልኦ ሰላማዊ ጉዕዞ እዩ ዝነበረ። ስጣሕ እምበር ቅድሚኣ ድፍእ ይብል ክንደኣ። ድሕሪ ናይ 3 ሰዓት ጉዕዞ ድማ 1 ኪሎ ሜተር ካብ ደሴት ሓራት ኣቐዲምና ምስ በጻሕና፣ ተሳፊርናያ ዝነበርና መርከብ ደው ክትብል ትእዛዝ ተመሓላለፈ። ኣብታ ደሴት ክንጽጋዕ ዘኽእላ ማዕበል ስለ ዘይነበረ እዩ እቲ ምኽንያት። ስለዚ ማዕበል ክሳብ ዝድይብ ክንጽበ ነይሩና። ቁሩብ ከይጸናሕና ግዳ፣ ብሓገዝ ኣባላት ሓይሊ ባሕሪ ብፈጣናት ጀላቡ ደሴት ሓራት ዓለብና። ኣብታ ደሴት ኣብ ምዝንጋዕ ከለና ድማ፣ ብዕላል ዕላል ነታ ሒዛትና ዝመጸት ዓባይ መርከብ ኣሎሊ ዝመርሓ ሓሙሽተ መንእሰያት ደቂ ኣንስትዮ ምዃነን ሓበሬታ ረኺብና። ንመደብ ማእገር ዝኸውን ቆንጆ ሓበሬታ ስለ ዝኾነ ድማ፣ ዕላልና ምስዘን መንእሰያት ኣብ ምላሽና ኣብ ባሕርና እንዳሳፈፍና ክንገብሮ ወሲንና። ንጽባሒቲ ንግሆ ካብ ደሴት ሓራት ምብጋስ ኮነ። ሽዑ እንተኾነ ማዕበል ኣይደየበን ዝነበረ። ስለ ዝኾነ ድማ ሕጂ እውን ደጊምና ብሓገዝ ፈጣናት ጀላቡ ኣብታ ዘምጻትና መርከብ ተሳገርና። ጉዕዞና ንወደብ ባጽዕ ኮነ። ኣብዛ መዓልቲ እዚኣ ኩነታት ኣየር ከምቲ ናይ ቅድሚኡ መዓልቲ ኣይነበረን። ቁሩብ ዘሰክፍ ይመስል ነበረ። ከባቢ ሰዓት 9 ቅድሚ ቀትሪ እዩ። ከቢድ ዛሕልን ንፋስን ዝዓብለሎ ኩነታት ኣየር እዩ ነይሩ። ብተወሳኺ፣ ኣብ ልዕሌና ጸሊም ደበና ኣንጠጥዩ ስለ ዝነበረ፣ ጉዕዞና ከይዳናጎ ስክፍታ ነበረና። ኣብ ትሕቲ ከምዚ ኩነታት ከለና እዩ እምበኣር፣ ኣባልና ኤዲተር ዳንኤል ገብረመስቀል፣ ምስተን መንእሰያት ደቂ ኣንስትዮ ከነዕልለላ እንኽእል ዝበለጸ ሰዓትን ቦታን መሪጹ ዝገለጸለይ። ኣብ ስራሕ ከለዋ መርከበን እንዳኣልያ ኣብ ውሽጢ መርከብ ከም ዝሓይሽ ሓቢሩኒ ንድሕሪት ተመልሰ። ግርም፣ ኣነ ብወገነይ እውን ደስ ዝብል ሓሳብ ኮይኑ ረኸብክዎ። ንምልላየን ዝኣክል እውን ናብ ክፍሊ እዚ መርከብ ሰዓብክዎ። ፍቓድ ረኺብና ብኣዘዝተን ድማ ዲቪዛ ባሕረኛታት ተኸዲነን ዘዝምልከተን መሳርሒታት እዚ መርከብ ኣብ ምውዳድ ረኺብናየን። ነዊሕ ከይጸናሕና ዋና ኣዛዚ መርከብ ኣሉሊ ኮማንደር ክብረኣብ ማና መርከብ ክትብገስ ከም ዘለዋ ትእዛዝ ኣመሓላለፈ። እዘን መንእሰያት ብወገነን ድማ ሞተር መርከብ ኣልዒለን ንወደብ ባጽዕ ብምቕናዕ ጉዕዞና ቀጸልና። ኣብዚ ናይ ምምላስ ኣጋጣሚ እምበኣር ንኸነዕልለን ዕድል ዝረኸብና። እዘን ኣብ ክሊ ዕድመ ዕስራታት ዘለዋ መንእሰያት ብምሉአን ኣባላት ሃገራዊ ኣገልግሎት እየን። ኣብ ኮሌጅ ምህንድስና ባሕሪ ባጽዕ ብዝተፈላለዩ ዓውድታት ድሕሪ ምዝዛመን እየን ነዚ ሞያ ኣትየንኦ። ኣብዛ መርከብ ብዝተፈላለዩ ዓውድታት ንኽሰርሓ ዝተመደባ እኳ እንተኾና፣ ሓፈሻዊ ምምራሕ እዛ መርከብ ግን ዕዮ ገዛ ናይ ኩለን እዮም። ደቂ ኣንስትዮ ብተፈጥሮአን ሓያል ናይ ምሕደራን ምርድዳእን ክእለት እዩ ዘለወን። ነዛ መርከብ ዝመርሓኣ ድማ ዋላ ደኣ ብኣላይነት ኣዛዚ መርከብ ክብረኣብ ማና ይኹን እምበር፣ መራሕቲ እዛ መርከብ ባዕለን እየን። ንምዃኑ እዘን መንእሰያት በዓል መን እየን ዝብል ሕቶ ክንምልሰልኩም እምበኣር ኣገዳሲ እዩ። ኦኬ፣ ሙሉእ ስመይ ሰሚራ መድሃነ ይበሃል። ዘመረቕኩሉ ዓውዲ ከዓኒ ኣብ 2000 እዚ ማሪን ኢንጂነሪንግ እዩ። ኣብ ማሳዋ ኮምሳት ማሪን ኦፍ ቴክኖሎጂ ኣብኡ ተመሪቐ ማለት እዩ። ካብኡ ኣብ ማይ ነፍሒ ተመሪቕና ማለት እዩ። ኣብ ሓምለ 2009 ከዓ ክላስ ኦፍ 2019 ኣብ ዓመት 2019 ዝሓለፈ ዓመት ከዓ ተመሪቐ። ኣብ ሰዓት እዚ ከዓ ኣብ ሓይሊ ባሕሪ ኣብዛ መርከብ ከምዛ ትሪኣ ዘለኻ ከም ምኽትል ኣዛዚ ኮይነ ከዓ እሰርሕ ኣለኹ። ናይ ሄቨን ራእዮ በሃል። ዲፓርትመንተይ ድማ ኮሚኒኬሽን ቴክኖሎጂ ወዲኤ ማለት እዩ። ሕጂ ድማ ኣብ መርከብ ኣሉሊ ይሰርሕ ኣለኹ። ብሌን የማነ በሃል። ኣብ ማሪን ኮሌጅ ብማሪን ኢንጂነሪንግ ዓውደ ትምህርቲ ወዲኤ። ሕጂ ኸዓ ከም ማሪን ኢንጂነሪንግ ኣብዛ መርከብ ዝሰርሕ ኣለኹ። ስመይ ቤቴል ሃይለ ሚካኤል ይበሃል። ኣባል 26 ዙር ኮይና መካኒካል ኢንጂነሪንግ ከዓ ተወዲኤ ማለት እዩ። ፌቨን ኣፈወርቅ ይበሃል። ካብ ማሪን ኮሌጅ ከዓ ብማሪን ኢንጂነሪንግ ዲግሪ ፕሮግራም ወዲኤ። ኣብዚ ከዓ ከም ኣብ መርከብ ኣሉሊ ከዓ ኣብዚ ከዓ ተመዲበ ይሰርሕ ኣለኹ። ብርግጽ ባሕሪ ንኤርትራዊት ጓል ኣንስተይቲ ሓድሽ ነገር ኣይኮነን። ኣብ እዋን ቃልሲ ህዝቢ ኤርትራ ብዙሓት ኣባላት ሓይሊ ባሕሪ ህዝባዊ ሓይልታት ኤርትራ ነይረን እየን። ግን ኤርትራውያን መንእሰያት ደቂ ኣንስትዮ መርከብ ክመርሓን ክእዝዛን እዚኤን ናይ መጀመርያ ብምዃነን ብዙሕ ፍናንን ሓበንን እዩ ዝስምዐን። ሕጂ ብሓፈሻ ከም ጓል ኣንስተይቲ ተሪኢኻያስ ድኽምቲ ገለ እያ ትበሃል። ናይ መርከብ ከዓ ከምዚ ጉልበት ስራሕ ጥራይ ዝደሊ ኮይኑ እዩ ዝስምዖ ሰብ። ግን ጉልበት ኣይኮነን ዝደሊ፣ እንታይ ደኣ እዩ ከም ዝበልኩኻ it's not about muscle፣ ብዛዕባ ስታይ ገለ ኣይኮነን ዝሓትት፣ እንታይ ደኣ ርእሲ እዩ ዘድሊ። ርእስኻ ተእሚንካ ዝኾነ ነገር ኣይሽግረካን ማለት ርእሲ እንተኣሚኑ እዚ ሜንታሊ ኤንድ ፊዚካሊ ርእስኻ ኣእሚንካ ተኣቲኻዮ ንሓደ ነገር ክትበፅሖ ትኽእል ኢኻ። ልክዕ ዋላ 1000 ግዜ ሕጂ ኣብዘን ኢንተርናሽናል ተሪኢኻዮ ክሳዕ ወርሒ ገለ በለ ኣብ ባሕሪ ይገሹ እዮም። ሕጂ ወርሒ ነዊሕ ይኸውን እዩ። ግን ወርሒ ሙሉእ ከም ሓንቲ መዓልቲ ወይ ድማ ከም ሓንቲ ሰሙን ሓሲብካ እንድሕር ተጓዒዝካ ግን ክትገብሮ ትኽእል ኢኻ። ርእሲ ተኣሚኑ ዝኾነ ነገር ኣየብለካን። ርእስኻ ተዘይኣሚኑ ግን ድኹም ኢኻ ትኸውን። ስለዚ እዚ ከዓ ስለ ደእመንክዎ ርእሰይ እየ ድብል ኣነ። ሞያ ባሕረኛ ካብ ቤተሰብካን ከባቢኻን ነጺሉ ብተወፋይነትን ትዕግስትን ክትሰርሕ ዝሓትት ሞያ እዩ። እዚ ካብ ኮነ እቲ ሓቂ ደኣ እሞ ነዘን መንእሰያት ኣብዚ ሞያ ክጽንበራ ብኸመይ ብኸመይ ተተባቢዐን ይኾና ዝብል ካልእ ኣገዳሲ ሕቶ ምምላስ እምበኣር ጽቡቕ እዩ። ነዚ ሞያ መጀመርታ ንስድራይ ብጣዕሚ ኣመስግኖም እደሊ። ነዚ ሞያ ክመርጾ ከለኹ ዋላ ኣነ እውን ምሻሎ ኮሚኒኬሽን ብዙሕ ኣፍልጦ ኣይነበረን፣ መራኸቢታት ብዙሕ ኣፍልጦ ኣይነበረንን። ሽዑ ክመርጾ ከለኹ ከምዚ ሓገዝ ምስ ሓተትኩ፣ ባባ ማለት እዩ ንርኣዮ ተኽለ፣ ከምዚ ከምዚ ኢለ ከምዚ ክመርጽ ደልየ። ብጣዕሚ ጽቡቕ ሞያ እዩ፣ ብጣዕሚ እዩ ደፊእኒ። ማለት ደሲሽን ወይ ክወስድሲ ብጣዕሚ እዩ ሓጊዝኒ። ሙሉእ ድማ ኣትየዮ፣ ብጣዕሚ ከዓ ተሓጒሰሉ ማለት እዩ። ከምዚ ክኸውን እውን ሓቂ ምዝራብ ክሳብ ክንድዚ ክበጽሕ እየ ዝብል ሓሳባት ኣይነበረንን። ንሃለኻ ኣብዚ በጺሕና ማለት እዩ። ባባ የቐንየለይ። ሕጂ ኣነ ከም ሓቂ ክዛረብ ተኾይነ ማሪን ኢንጂነሪንግ ክንብል ከለና ሰለስተ ኢንጂነሪንግ ዝሓዘ ዓውዲ እዩ። ሕጂ ሜካኒካል ኤንድ ኤሌክትሪካል ኢንጂነሪንግ ዝሓዘ እዩ። ሕጂ ካብ ሰባት ካባይ ዝነበሩ ማለት እዩ ኣኮታት ተደሪኸ ብዛዕባኡ ባይታ ሒዘ እየ ኣትየዮ ነዚ ፊልድ እዚ። ኣብ ሰለስተ ዓውድስ ኣለዎ ማለት እዩ እዚ ዲፓርትመንት እዚ። ኣብ ሰዓት እዚ ከዓኒ ናብዚ ደረጃ ዘለኹ ንክበፅሕ ከዓኒ ብዙሕ ሰብ ኣተባቢዕኒ ማለት እዩ። ካብ ብዙሕ ሰብ እውን ክስታይ ረኺበሉ እየ። ከም በዓል ካፒተን ለኣከ ተመክሮ ሓቲተ ገለመለ እየ ኣትዮ። መጀመርታ ከም ዝውከሳ ጓል ኣንስተይቲ እውን ኣይነበረትን ንዓይ ኣክቹሊ። That's why it was really ማራ ታፍ፣ ተሪር ዝኾነ ደሲሽን እዩ ነይሩ ንዓይ። ብዙሓት ክስታይ ወላ ሓንቲ ኣፍልጦ ኣይነበረን ኣብ ደቂ ኣንስትዮ ዝኾነ ነገር ቅድሚ ሕጂ ኣትየን ስለ ዘይፈልጣ ደሓተን ኣይነበረንን። ኤጌን ዋላ ካብ ሰባት ከማን ደቂ ኣንስትዮ ስለ ዘይሰርሓ ነበረ ብዙሓት ሰባት ወይ ከመይ ኢልክ እስኺ ባሕሪ ክትክእልዮ ኢኺ ገለ እዮም ምሻሉ ጓል ምስ ምዃነይ እዮም ሓሲቦሞ። ግን ኢን ጀነራል ሓቂ ዘረባ ከም በዓል ካፒተን ለኣካ ሓቲተ ፕሌስ ማሪን ኢንሳይት እውን ርኤ ቅድሚ ምርኣይ ዝኽሉ ካብ ክሰርሓሉ እየ ኢለ ኣነ ኣትየዮ እዚ ካብ ቅድም ዋላ እዚ ማሪን እንዳተምሃርኩ ከለኹ ኣብ መርከብ እየ ዝሰርሕ እየ ድብል ነይረ ኣነ። ፕሮፌሽነይሲ ክሰርሓሉ እየ ድብል ነይረ ኣነ። ልዕሊ ኩሉ ተገዳስነት እዩ። ኣብ ድሕዝኦ ንብረት ተገዳስነት ኣለወን። ፅሬት፣ ንዝኾነ ነገር ብቐሊል ብሸለልትነት ኣይሕዝኦን ስለ ዝኾና ትብልጨን ንሱ እዩ። ከምዚ ብድሆ እኳ ከምዚ ብደገን ብውሽጥን ማለት ሲ ከምዚ ብደገ ይመፀካ ማለት እዩ። ብፍላይ ከዓ መጀመርያ ኣብ መርከብ ክንዲብ ኢና ምስ በልና፣ ከምዚ ኩሉ ሰብ ኣይተቐበሎን ገለ፣ ማዕረ ክላእ ሕራ ኢሎምኹም እዮም እምበር ኣየደይብኹም እዮም ገለ ነይሩ። ከምዚ ትሑት ዝኾነ ርድኢት ኣብ ኣዋልድ ነይሩ ገለ። ዋላ ሕጂ ዋላ ኣለዎ። ኣብ መርከብ ትገይሽ ባሕሪ ምስኣ ትኸይድ ገለ ትበሃል ገለ። እቲ ጽቡቕ ነገር ግን እቲ ብውሽጢ ገለ ማለት እዩ። ኣብዛ መርከብ ብምሉኦም ዋላ ካብ ካፒተን ኩሎም እቶም ኣባላት ገለ ብጣዕሚ ይሕግዙኻ ገለ እሞ እቲ ኢልና ገለስ ኣይተጋየሽናን፣ ከምዚ ብዙሕ ቻለንጅ ወይ ብድሆ ይጸንሐና ናብ ውሽጢ ማለት እዩ። ነቲ ናይ ደገ ብድሆ ከማስ ከም ንስዕሮ በቲ ውሽጢ ገለ ተሓጊዝና ገለ፣ ጽቡቕ ኣለና። ሕጂ እቲ ደገ ብድሆስ በቲ ውሽጣዊ ሓገዝቲ ትስዕሮ። እዚ ናቹራል ኣተሓሳስባ እንድዩ ዝነበረ እዩ። ካብ ሓዳር ገለ ዘጎናድብ ኣይኮነን ዘለናዮ ቦታ ርኢኻዮ ኢኻ ፍሪ ይመስለኒ። ኣብዚ መጺኻስ ከመይ ጌርካ ሞያዊ ዓቕምኻ ተማዕብል እዩ እምበር ንሓዳር ኣጓናዲብካ ገለ ማለት ኣይኮነን። ድሕሪ ንሓዳር ደሊኻ እኮ ቀሊል እዩ። ኣብዚኣ ኮይነ እውን ንደቀይ ኣብ ኣስመራ ዘለዎ ከመሓድር ክእል እየ፣ ጸገም የብለይ። ካፕቴን ክብረኣብ ማና እውን ኣብዚ ጉዳይ እዚ ተወሳኺ ርእይቶ ኣለዎ። ንስማዓዮ። ሕጂ ከም መንእሰያት እንታይ እዩ ብዙሕ ነገር ክትርኢ ትኽእል እንዲኻ፣ ኣብዚአን ግን ከምኡ የለን እዩ። ኣብ ስርሐን እየን። ምንም ነገር ካብ ናይ ስራሕ ኣተሓሳስባ ወፃኢ የብለን እዩ። እቲ ራእይ እውን ኣለወን፣ ናይ መፃኢ ራእይ ኣብ ግምት ኣእትየን ዝኸዳ ስለ ዝኾነ፣ እተን ቆልዑ ኣዝየን ንፉዓት እየን። ብስርሐን፣ ብጠባየን፣ ብተቐባልነተን፣ ኩሉ ናይዚ መርከብ ኣብ ሓፂር እዋን ኮንትሮል ገይረን እየን። እቲ ዘገርም ነገር፣ ሓንቲ ነገር ተርእየን ኣውቶማቲካሊ እየን ዝሰርሓ። ከምኡ ስለ ዝኾነ ሕጂ ትተባባዕ፣ ኩሉ ነገር ክትገድፈለን። ከምኡ ስለ ዝኾነ ሕጂ ኩሉ ነገር ገዲፈናለን፣ ባዕለን እየን ዝሰርሖ ኸዓ። ባዕለን እየን ዝሰርሖ ዘለኻ፣ ከም ትርእየን ዘለኻ። ምንም ኣነ ዝሰርሖ ነገር የብለን። ብድሕሪአን ኮይነ ጥራሕ እየ ትከታተለን። ሽግር ከኣ የብለን። ኣዝየን ከኣ ንፉዓት እየን። ናይ ብሓቂ ማለት ደቂ ኣንስትዮ ኤርትራስ፣ የርእየካ እቲ ናይ ዝሓለፈ፣ እዚ ሕጂ ንሰን ዝገብርኦ ዘለዋ ኣካል ናቱ እዩ። ኣነ ናይ ብሓቂ ዓጊበ እየ ብአን። ኣፍቂረይለ መጻወትኩ ከየንእሶ። ክሳብ 2007 ዓመተ ምህረት ከም በዓል መርከብ ኣሉሊ ዝዓይነተን መራኽብ ክመርሓ ዝኽእላ ካብ 10 ዘይበዝሓ ደቂ ኣንስትዮ እየን ኣብ ዓለም ጸኒሐን። እቲ ምኽንያት ድማ ከም ባሕረኛታት ኮይነን ክሰርሓ ዝኽእላሉ ባህርያዊ ተውህቦን ባህላዊ ተቐባልነትን የብለንን ዝብል ናይ ሕብረተሰባት ኣተሓሳስባታት ስለ ዘሎ እዩ። ይኹን እምበር፣ እዚ ኣረዳድኣ እዚ ግጉይ ምዃኑ እየን ዝገልጻ እዘን ኤርትራውያን መንእሰያት። ክገብሮ ዝደሊ፣ እንድዒ፣ ማለትሲ ብዙሕ ሰብ ክህሉ ይኽእል እዩ፣ ከምዚ ንሓና ሕልሚ ዘሎ፣ ግን በቲ ኔጌቲቭ ቶትስ፣ ዋላ ንሕና ኣብዚ ክንድይብ ከለና ከምኡ እዩ ነይሩ። ብዙሕ ተጻብኦታት፣ ንባዕሎም ኣብ ባሕሪ ደይቦም ዝፈልጡ ሰባት ከማን እዮም ድብሉና፣ "ኣይትኽእሎን ኢኽን፣ ኣይትሕሰብኦ ከማን" ገለ ንዒታት ከይበላ ንዓና ርእየን ናብዚኣ ክመጻ፣ ዋላ እንድሕር ክኢለን፣ እንድሕር ደኣ ዝጠራጠራ ኮይነን ቅድም መጽየን ክርእዮኦ፣ ክፍትንኦ ቅድም። ፈቲነን ሽዑ ደሓን ይዛረባ። እንተዘይኮይኑ፣ ወላ ሓንቲ ጸገም ከም ዘይብሉ ገለ፣ ወላ ሓንቲ ኣብዚ ብዙሕ ዕድላት ከም ዘሎ ክነግረን ይደሊ። ተኸቢሩ ነበር ብሶት ፈጽምና ባሕርና። ካፕቴን ክብረኣብ ማና ኣብዘን መንእሰያት ኣዝዩ ልዑል ተስፋ እዩ ዘለዎ። ሞያ መርከብን ባሕርን ትዕግስትን ስነ ምግባርን ዝሓትት ምስ ምዃኑ ድማ፣ ኣብዚ መዳይ ኣብዘን መንእሰያት ዝያዳ ከም ዝተኣማመን እዩ ዝገልጽ። ነዚ ኣብ ሕብረተሰባት ዘሎ ኣሉታዊ ኣተሓሳስባ ክእርምኦ ዝኽእላ ብዓቢኡ ባዕለን ደቂ ኣንስትዮ ኣብ ግብሪ ከመስክራ ምስ ዝኽእላ ጥራይ እዩ ዝብል ርእይቶ እዩ ድማ እዩ ዘለዎ። ይኹን እምበር፣ ኣብዚ ጉዳይ ንግጉይ ኣመለኻኽታ ሕብረተሰብ ዝምልከት እውን ተወሳኺ ርእይቶ ኣለዎ። እዋ፣ ኣለዉ እኮ። ማለት እንታይ ክገብራልካ እየን ደቂ ኣንስትዮ ዝበሉ እውን ኣለዉ እኮ፣ ገለገለ። ግን ንሱ ኣይኮነን እቲ ሕቶ፣ ማለትሲ እቲ ኣእምሮ እዩ። ሕጂ ብግብሪ ኣነ እተን ደቂ ኣንስትዮ ርእየን ስለ ዘለኹ፣ ንሰብ ክእምን ጸገም የብለይን እየ። ንሰን ከኣ ንዓይ ኣእሚነናን እየን፣ ብስራሕ እየን። ማለትሲ ኣነ ዘይኮንኩስ ባዕለን እየን። ድሕሪአን ከም ዝኸይድ ዝገበራኒ እውን ባዕለን እየን፣ ንፉዓት ስለ ዝኾና። እቲ ሕብረተሰብ ገለ ገለ ኮሚታት፣ ገለ ስንፍ ዝበለ ኣረኣእያ ክህሉ ይኽእል እኒ ኣሎ፣ ብርግጽ እውን ኣሎ። ሕጂ፣ ነቲ ዝሓለፈ ታሪኽ ኣብ ግምት ኣእቲኻ፣ እዚ ናይዚአን ዘዛርብ የብሉን እዩ። ነቲ ከምኡ ዓይነት ኣረኣእያ ዘለዎም ሰባት ቁሩብ ትረኣዮም ከመሓይሹ እየ ዝመክር ኣነ። ብግብሪ ግን ኣብዛ መርከብ ወላ ባዕልኹም ከም ትዕዘብዎ ዘለኹም ባዕለን እየን ኩሉ ነገር ዝገብርኦ ዘለዋ። እዚ ደቂ ኣንስትዮ ኣብ ባሕሪ፣ ኣብ መሬት፣ ኣብ ኣየር ጸገም ከም ዘይብለን ደቂ ኣንስትዮ ኤርትራ እየ ኣነ ዝኣምን። ከየንእሶ ብዙሕ በራኹ። ሞያ ባሕረኛን መርከብን ዓቢ ናይ ህይወት ተመስጦ ዘለዎ መንብሮ እዩ። እዚ ሞያ ፍቕሪ ባሕርን ማዕበላትን ክህልወካ ዝሓትት እዩ። ብዓቢኡ ድማ ናይ ባሕርን ውቅያኖሳትን ጸጋታት ዘድንቕን ዝቕበልን ተውህቦን ባህርያትን እንተጸኒሑካ ተወሳኺ ሓይሊ እዩ ኣብዚ ሞያ። ምስዚ ብምትእስሳር እምበኣር እዘን መንእሰያት እውን ንህይወት ባሕሪ ዝምልከት ተመስጦአን ኣዕሊለናን ኣለዋ። ተመስጦ፣ ኣጠቓላሊ ህይወትና፣ ብጣዕሚ ዲሰንት ህይወት እዩ ዘለና። ከምቲ ትሓስቦ ኣይኮነን። ሰብ ተይሓስቦ ርቡሽ ህይወት፣ ገለ የጋጥም፣ ታሕቲ ትወርድ፣ ላዕሊ ትድይብ፣ ገለ ከምኡ ኣይኮነን። ውሕስነት ተለካ ርጉእ ኢኻ። ርጉእ እዩ፣ ሰላማዊ ህይወት፣ ኣብ ባሕሪ ዝርብሽ ከማን የለን። ነጻ ዝኾነ ህይወት እዩ፣ ድሌትካ ትገብረሉ፣ ድሌትካ ትሰርሓሉ። ብጣዕሚ ከምዚ ባሕሪ ሲ ዋላ እቲ ናቱ ምንቅስቓስ እዩ ድምስጠካ። ከምዚ መሳጢ ነገር እዩ። ኤጌን ህይወት ናይ ባሕሪ ኣድቬንቸር እዩ። መዓልታዊ ሓድሽ ሓድሽ ነገራት ነገር። ሓደ ስራሕ ምናልባት የሰልችወካ ኸውን። ኣብዚ ግን ኩሉ ነገር ሓድሽ ሓድሽ ኢኻ ትመጽእ። ኣፕዴት እንደኾነ እዩ ዝኸይድ። ሎሚ ካልእ ኣሎ፣ ጽባሕ ካልእ ኣሎ። ስለዚ ብጣዕሚ እዩ ኣድቬንቸር። እዋ፣ ኔቸር ዝጸበቐ ነገር ኣብ ዓለም ስኢልካ ክትርእዮስ ባሕሪ ፍሉይ ነገር ኣለዎ። ሕብሩ ድዩ ዋላ እቲ ማያዊ ክፋል ናቱ ገለስ ገለ ኣለዎ ጸጋ ዝስሕበካ። ኣድቬንቸር እዩ ኣነ ይብሎ። ማራ ክስታይስ ኣለዎ። ሰሓቢ እዩ። ብፍላይ ድማ ኣብዚ ሃብታም ጸጋታት ዝውንን ባሕርና መርከበን ሒዘን ከንሳፍፋ ከለዋ ዝገልጽኦ ፍሉይ ጦብላሕታን ተመስጦን ከምዚ ይመስል። ከምዚ ከም ዘሎስ ኣይፈልጥን እየ ነይረ። እዚ ይሓልፈና ምህላውሲ እንድዒ ብጣዕሚ እዩ ዘገርም። እሞ ኣብ ዓድና ምሳና ከሎ እንድዒ ካልኦት ከማን ካብ ካልእ ዓዲ ነዚ ክርእዩ ይመጹ ኣለዉ። ኣንኳይ ምሳና ዘሎ ነገር። ኣብ ባሕሪ ዘሎ ሃብቲሲ ኣብ ካልእ የለን። ካልእ ዓዲ ተናጢርካ ክትሪኦ ዘይትኽእል፣ መንገዲ ቁሩብ ኪሎ ሜተራት ተጓዒዝካ ክትሪኦ ትኽእልሲ ክርእይዎ ኣለዎም ግድን። ምኽንያቱ፣ ጽባሕ ንግሆ እንታይ የጋጥሙና ኣይንፈልጥን ኢና። እዚ ባሕሪ እዚ ሃብታም ከሎ ክንሪኦ ጥራይ ዘለና። ሃብትና እንታይስ ክንፈልጥ ኣለና። ምሽ፣ ካብኡ ተበጊሶም እውን ብዙሕ ሓሳባት ዘለዎም፣ ብዙሕ ሓሳባት ከፈልፍሉ ይኽእሉ እዮም። ስለዚ ግድን ነዚ ነገር እዚ ኢንጆይ ይገብርዎ ኣለዎም። ትሕዝቶ እዚ ሕጂ ዝያዳ እዞም MBF እንዲዮም ዝፈልጦ ውሽጢ ባሕሪ ትሕዝቶ፣ ግን ካብ ዝሪኦ ብዙሕ ዓይነት ዘይተተንከፈ ኣሎ ብዚ ባሕሪ ብዚ ውሽጢ። ሕጂ ብዝተፈላለየ ዓይነት ኮራል ኣሎ ብናይ ኤርትራ፣ ዝተፈላለየ ዓሳታት ስፒሽስ፣ ዝተፈላለዩ ስፒሽስ ኣለዉ። ምስ ናይ ደገ ደ ይወዳደር ማለት እዩ። ኣብዚ ቴሪቶሪ ጥራይ ዘለዎ ካብ ናይ ዓለም ሙሉእ ማለት እዩ። ሕጂ ቀይሕ ባሕሪ ብዙሕ ጸጋታት ኣለዎ፣ ዝተፈለየ ዓሳ ኣለዎ፣ ፕላስ ሙሉእ እዩ ዘሎ ባሕርና ከማን። ምስዚ ተኣሳሲሩ ድማ እዘን ሓበር መንእሰያት ፍቕርን ተመስጦን ቀይሕ ባሕሪ ኤርትራን ጸጋታቱን ረዚን ሓላፍነት ዘሰክም መልእኽቲ ከም ዘለዎ እየን ንመንእሰያት ኤርትራውያን ዘዘኻኽራ። ሃብትና ብዙሕ እዩ፣ ጸጋታትና እውን፣ ከምዚ ትሪኦ ዘለኻ ኪሎ ሜተራት እዩ ዝጓዓዝ ዘሎ። ሕጂ ኣነ ሓንቲ ዝላበዋ መንእሰይ ከመይ ገይሩ ክስተይ ዲስከቨር ክገብሮ ክሓስብ ክኽእል ኣለዎ ኢለ እየ ዝሓስብ ማለት እዩ። ባሕሪ ጥዑም እዩ። ሶ ከምዚ ኣዋልድ ከኣስ ከም ጓል ኮንካስ ባሕረኛ ኮንካ ክትሰርሕ ትደፍርሲ የላ። ስለዚ ኩሉ ትኽእሎ ትኽእላ ኢኽን፣ ጥራይ ተበግሶ ይሃልኽን ጥራይ ክብለን። ከም ፈረስ ባሕሪ እምንቲ፣ ከም ኣዴታታ ውሕልቲ፣ ከም ኣቦ ዕላማ እዘን መንእሰያት ደቂ ኣንስትዮ ኣብ ተመስጦ ጉዕዞ ባሕርን ምምራሕ መርከብን ዝድረት ጥራይ ኣይኮነን። ካልእ ክበጽሖ ዝደለያ ተወሳኺ ንጹር ራእይ እውን ኣለወን። ናይ ቀጻሊ ሕልመን እውን ኣዕሊለና ኣለዋ። ኣነ ሕልመይ እንታይ ከምዚ ካፒተን ኮይነ ማለት እዩ፣ ዓበይቲ መራኽብ መሪሐ፣ ወይ ከዓ ቺፍ ኢንጂነር ኮይነ፣ ንኤርትራ ከምዚ ኣብ ዓበይቲ መራክብ ከገልግላ ገለ፣ እዚ ናተይ ሕልሚ ገለ ማለት እዩ። ካፒቴን ኬት ሚኪው እያ ትበሃል፣ MCQ ማለት እዩ። እዛ ሰብ እዚኣ እቲ ናታ ዝደረኸኒ ሰብ እንዲ መጀመርታ ይብን ካብ መሓዙተይ እዮም ሂቦምኒ። ምስ ረኣኽዋ ሽዑ እቲ ናታ ኩሉ ነገር ብዙሓት ኣለዋ ካልኦት ብዘይካ ዝፈልጣ ብቅርብ ኢለ ዝተላለኽዋ ግን ንሳ እያ። ናታ ዝደረኸኒ ነገር ዝመሰጠኒ ከዓኒ ካብ ዕላላ ማለት እዩ። እቲ ናታ ድሌት እታ መርከብስ ብደቂ ኣንስትዮ ናቪጌት ክትከውን ስለ ትደሊ። ሕሰቦ ሓደ ስታይ ሙሉእ ኣብ መርከብ ምልእቲ ብዋል ጥራይ ክትምራሕስ it's really ኣገራሚ ነገር እዩ። ኣብ ካልእ ኣብ ሓንቲ መርከብስ ሓንቲ ጓል ተረኺብካ ሃፍታማ ኣብ ኢንተርናሽናል ዋላ ተሪኢኻዮ ውሑዳት እየን ኣብ ሺፒንግ ኢንዳስትሪ ኩሉ ግዜ። ከምኡ ምሕሳባስ ንዓይ ዝመሰጠኒ ነገር ናታ እዚ ተመክሮ ንኽረክብ ከዓ ካብኣ ገለ ነገር እንታይ ኣለዎ፣ እንታይ እስከ እንታይ እንታይ ትሕዝ፣ እንታይ ብዙሕ ነገራት ካብ ባሕሪ ንኽትሕግዘኒ ፕላስ ናብ ካፒተን ክመርሓኒ ዝኽእል ከዓ እንታይ ክገብር ኣለኒ፣ ከም እንታይ ዓይነት ፖይንት ኦፍ ቪው ንዓይ የድልየኒ፣ ካብኣ ገለ ነገርሲ ሓሳብ ክወስድ። ቀይሕ ባሕር ምንበዲር ባሕርና ታሪኽ ልሽት ዓለም መምረና። ብሓፈሻ እዘን መንእሰያት እዚአን ሞዴል ወይ ኣርኣያ ናይ ኤርትራውያን ደቂ ኣንስትዮ መንእሰያት እየን። ብሕጂ ናብዚ ሞያ ክጽንበራን ዝደልያ መንእሰያት ድማ ምኽሪ ኣለወን። ኣነ ዝብል ሓቂ ዘረባ እዚ ዝኾነ ውላዱስ፣ ወላዲ ማለት እዩ። ከምዚ ኣብዚ ስራሕ እዚስ በቃ ከምዚ ጌሽካ ነዊሕ ኢኻ ትገይሽ። ሕጂ ዓሰብ ክንከይድ 28 ሰዓት ኣብ መንገዲ ከይዕረፍካ ኢኻ ትኸይድ ማለት እዩ። ዝነውሐ ማለት እዩ። ሕጂ እዚ ኣብ ክልተ መዓልቲ ሰለስተ መዓልቲ ቀኒኻ ክትመጽእ ከለኻ ኣሎ። ሕጂ ገሊኡ ብሽቑል ኣሎ፣ ድሃይ ውላዱ ዝሓትት ገለ መለ ኣሎ ግድን። ግን ወላ የብሉን ባሕርና፣ ብፍላይ ኣብዚ ናህና ወላ ሓንቲ የለን። ርእስኻ ምእማን እዩ ኣነ ይብሎ። ያማሙቁኒ ንስኽ ዘይብሉ ምሸት ግንብንብ እዩ ዝብለኒ። ከም ፈረስ ባሕሪ እምንቲ፣ ከም ኣዴታታ ውሕልቲ፣ ከም ኣቦታታ ትብዕቲ፣ እዛ ናይ በይነይ፣ ናይ በይነይ ትዕድልቲ፣ ናይ ፈጣሪ ህያበይ።